ترخا أبزاقزا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقزا ወገናውነት መራሕቲ ሃይማኖት ኣብ መጀመርያ ምዕራፍ ናይዚ መጽሓፍ ከም ዝተቐመጠ ጥንታውያን ተጋሩ እንካብቶም ኣብ ዓለምና ዝተፈላለዩ ኣምልኾተ ጣዖት ብምቕያር መጀመርያ ንእምነት ኦሪት ቀጺሎም ንሃይማኖት ክርስትናን እስልምናን ካብ ዝተቐበሉ ውሕዳት ንቑሓት ህዝብታት ዓለም ብቐዳምነት ዝጽርሑ እዮም። ወናን እዚ ታሪኽ ዝኾነ ህዝቢ ትግራይ ካብ ጥንቲ ጀሚሩ ካብ ወለዶ ናብ ወለዶ እናተወራረሰ ዝመጸ ጠንካራ ኣማን ሃይማኖት ክርስትና ብርእሲ ምዃኑ ንትእዛዛትን ሕግን ቤተ ክርስቲያን ዘኽብር ህዝቢ እዩ። ሃይማኖታዊ እምነቱ ዘኽብርን ፈሪሃ እግዚአብሔር ዝፈልጥን ህዝቢ ምዃኑ ብገዛእቲ ደርብታት ሸዋ ከም ድኹም ጎኒ ትግራዋይ ተወሲዱ ንዘመናት ኣንበርኪኾም ንምግዛእ ከም ቀንዲ መሳርሒ ተጠቒሞምሉ እዮም። ገዛእቲ ደርብታት ሸዋ ብጉልባዊ ሃይማኖት ኣብ ርእሲ ህዝቢ ትግራይ ዝፍጽምዎ ዝነበሩ ሽርሒ ካብ ዘመን ሃጸይ ምኒልክ ጀሚሩ ክሳብ መወዳእታ ውድቀት እቲ ስርዓት ዝዘለቐ እኩይ ተግባር እዩ። ኣብ ኣብያተ ክርስቲያናት ትግራይ ብግእዝ ወይ ድማ ብትግርኛ ዝካየድ ዝነበረ ስብከትን ዝውሃብ ዝነበረ ባርኾትን ካብ ዘመን ሃጸይ ምኒልክ ጀሚሩ ብቋንቋ ኣምሓርኛ ንኽቕየር ተገይሩ። ኣብ ኢትዮጵያ ዘመን ዘምጽኦ ትምህርቲ ሳይንስ ወይ ድማ ኣስኳላ እንትጅምር ህዝቢ ትግራይ እንተተማሂሩ ከም ድሌትና ኣይግዘአልናን ብዝብል ፍርሒ ዘመናዊ ኣስኳላ ተነፊጉ እዩ። ኣብተን ካብ ድሌት ገዛእቲ ደርብታት ሸዋ ወጻኢ ተመስሪተን ዝነበራ ሓደ ናይ ካቶሊክ ሚሽንን ፕሮቴስታንን ዘመናዊ ኣብያተ ትምህርቲ ኣትዮም ምምሃር ዝጀመሩ ውሕዳት ህንፃውን ተጋሩውን ንስርዓት ገዛእቲ ደርብታት ሸዋ ከም ስጋእ ስለ ዝተቖጸሩ ካብ ማዕዲ ትምህርቶም ንምትዕንቓፍ ብዙሓት ዝተፈላለዩ ተንኰላት ክእለሙሎም ተገበረ። ነቶም ኣብ ምትእትታው ዘመናዊ ትምህርቲ ዝዋስኡ ዝነበሩ ከም በዓል ሃለቃ ተወልደ መድህን ገብሩ ዝበሉ ውሕዳት ቅዱሳትን ንቑሓትን ተጋሩ ድማ ጸረ ማርያም ተንቀሳቒሶም ብዝብል ሰበብ ይእሰሩን ካብ ህዝቢ ናይ ምንጻል ጎስጓስ ኣብ ልዕሊኦም ንኽካየድ ተገይሩ እዩ። ነቶም ወለዲ ድማ ደቅኹም ናብ ቤት ትምህርቲ ካቶሊክ እንተከይዶም ክኽትልኹ ወይ ድማ ካቶሊክ ክኾኑ እዮም። ትግራይ መወቅል ኦርቶዶክስ ክርስትና ሃይማኖት ስለ ዝኾነት ብዙሓት ቀሳውስትን ዲያቆናትን ስለ ዘለዋን ንኢትዮጵያ ሙሉእ በረከት እያ። ስለዚ ደቅኹም ናብ ትምህርቲ ፈለገ ህይወት እምበር ናብ ዘመናዊ ትምህርቲ ካቶሊክ እናለኣኩም ናይ ተዓዲ ቅድስናን በረከትን ኣይተጥፍኡ እናበሉ በሃይማኖታዊ ጉልባብ ህዝቢ ትግራይ ንዓመታት ዘመናዊ ትምህርቲ ተነፊጉ ድንቁርናን ድኽነትን ተሸኪሙ ብገዛእቲ ደርብታት ሸዋ ክርገጽ ጸኒሑ እዩ። ናይዚ ውፅኢት ድማ እቶም በብእዋኑ ህዝቢ ትግራይ ዘልዕሎም ዝነበረ ዓመጻት ክውደቡን መልክዕ ክትሕዙን ዝኽእሉ ወያናይ ኣተሓሳስባ ዘለዎም ምሁራት ተጋሩ ክስኡኑ ገይርዎም እዩ። እዚ እውን ገዛእቲ ደርብታት ሸዋ ነቶም ብዘይተምሃሩ ገባራት ተጋሩ ዝለዓሉ ዝነበሩ ዘይተወደቡን ዝተበታተኑን ህዝባዊ ዓመጻት ብቐሊሉ ንምዕፋን የኽእሎም ነይሩ። ቅድሚ 1933 ዓመተ ምህረት ኣብ ትግራይ ብመንግስቲ ዝተኸፈታ ዘመናዊ ኣብያተ ትምህርቲ ኣይነበራን። እተን ብፋሽስት ጣልያን ዝተኸፈታ ኣብያተ ትምህርቲ ድሕሪ ነጻነትን ናብ ቤተ ክርስቲያናት ተዘዋዊረን ትምህርቲ ፈለገ ህይወት ንኸምህራ ተገበራ። ገዛእቲ ደርብታት ሸዋ መንገሻ ስዩምን ዘውደ ገብረ ስላሴን ዘመናዊ ትምህርቲ እንተተማሂሮም ንትግራይ እኹላት እዮም እናበሉ ብህዝቢ ትግራይ ይብድዑ ነይሮም። ህዝቢ ትግራይ ኣጥሚኻን ኣደንቂኻን እዩ ዝግዛእ ብዝብል ስውር ተንኰሎም ህዝቢ ትግራይ ደቁ ናብ ትምህርቲ ኸይልእኽን ኣብ ቀረብኡ ቤት ትምህርቲ ንኸይረክብን ዝፈጸምዎ በደል ክሳብ ሎሚ በሰልኡ ኣይጠፍአን። ናይዚ መረጋገጺ ክሳብ ቀረባ እዋን ኣብ ገጠራት ትግራይ ንዘመናዊ ትምህርቲ ናይ ሸይጣን ትምህርቲ እናተባሃለ ይጽዋዕ ነይሩ። ካብ ኩሉን ላዕሊ ተጋሩ ዘመናዊ ትምህርቲ ንኸይመሃሩ ዝተገበረ ሃይማኖታዊ ተንኰል እቲ ዝኸፍአ ዓብዪ ታሪኻዊ በደል እዩ። ብርግጽ እታ ገዛእቲ ደርብታት ሸዋ ዝፈርሕዋ ኣይተረፈትን። ኣብተን ኣብ ትግራይ ዝተኸልወን 4 ኣብያተ ትምህርቲ ንግስተ ሳባ ዓድዋ፣ ኣጋዛ ዓዲግራት፣ ሃፀይ ዮሃንስ መቐለን፣ ጥላሁን ይግዛው ማይጨውን ዝተምሃሩ ውሕዳት ተጋሩ ነቲ ንዘመናት ኣብ ልዕሊ ብሔር ብሔረሰባትን ህዝብታትን ኢትዮጵያ
كم قردي طبيقو دم وصعات زماص زنبره مسفناو سرعات شوام اموداقن مسراز زمناو بوليتيكا ايتوبيا فلاي امولا عن معواتن كالاي ويانه متكاتا زيبلو تارا تصاويتم يوم نتي زمناو تمرت خيركب بهايمانتاو تنكل دونكيرو خنبر استغبر حزب تግራይ ጭቆና መሪሩኒ ወጻን ምዝመዛን በዚሕኒ ድኽነትን ድንቁርናን ያኽለኒ ኢሉ ዝወልዖ ቀዳማይ ወያነን ምድኻም ስርዓት ሃፄ ኃይለ ሥላሴ ሃይማኖታዊ ጉልባት በመጥቃም ጸረ ህዝብ ትግራይ መርዚ ዝሓዘለ መልእኽትታት ብመራሕቲ ሃይማኖት ክርስትና ክብተንን ክስበኽን ገይሩ እዩ ነቶም በኃይሊ ጠበንጃን ወተሃደራዊ ስርሒትን ዘይተሸነፉ ጀጋን ወየንቲ በሃይማኖታዊ ተንኮል ማሕበራዊ መሰረቶም ንምሽርሻር መጠነ ሰፊሕ ናይ ምድንጋር ፕሮፓጋንዳ ተሰሪሑ እዩ ብፍላይ ብኢድቶም ኣብቲ እዋን ናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ፓትርያርክ ዝነበሩ ግብፃዊ አቡነ ቄርሎስ እናተዳለወ ኣብ ልዕሊቶም ወየንቲ ብነፈርቲ ዝብተኑ ዝነበሩ በረቱ ጽሑፋት ኣወነቶም ኣመንቲ ክርስትና ዝኾኑ ወየንቲ ዝሕደሮ ኣልታው ጽልዋ ቀሊል ኣይነበረን ካብቶም ኣብቲ እዋን ዝተበተኑ መደናገርቲ ፖለቲካ ሓዘል ሃይማኖታዊ ጽሑፋት ገሊኦም ከም ስዕብ ምርኣይ ይከኣል ነቲ ብዙሓት መኳንንትን ምሁራትን ዘለዎ ህዝቢ ትግራይ ብዙሕ ምንጋር ኣየድልን ናይ ክርስቲያን መሰረት ዝኾንኩም ህዝቢ ትግራይ ዝጀመርኩም ስራሕ ሰይጣን እዩ ብመታለልቲ ተደናጊርኩም ደም ፈሲስ እዩ ነቲ ዝፈሰሰ ደም ኣብ ቅድሚ እግዚአብሔር ክትሕተቱ ኢኹም ኣብ ቤት ዓድን ኣቕሽትን ህዝብኹም ካብ ሰይጣናዊ መንገዲ ንኽምለስ መዓድዎ ንመራሕቲ ወንበደታት ንሓስኩም ንመንግስት ኣረክብዎም መንፈሳዊ ምኽረ ይቕበልን ኢሉም ንመንግስትን ባንዴሩን ዝወግአ ጎይቱ ከም ዝሸጠ ይሁዳ ይቁጸር ካብ ሕዚ ጀሚሩ ብእንቢቱ ዝቐጸለ ኩሉ መርገም ዲያብሎስ ኒስጥሮስን አርዮስን ይውረዶም ጎይታና ኢየሱስ ክርስቶስ ንዑሞ ሕሩ ወይ ድማ ንዑሞ ኺዱ ኣብ ዝበለሉ ግዜ ኣብ ጸጋም ደው የብሎ በእግዚአብሔር ዝተውሃበን ስልጣን ዘይኽብርን ካብ ስልጣናዊ ተግባራቱ ኣይምለስን ብማል መንግስት ክወግእ ዝሞተ ሰራዊት ሃፄ ኃይለ ሥላሴን መንግስት እንግሊዝን ክሳድ ንክሳድ እናተሓናነቁም በጅግነት ይዋጉ ዝነበሩ ገባራት ወየን ትግራይ እዚ እኩይ ተግባር ዝሓዘ ወረቀት ኣብ ዝዋኖም ብነፈርቲ እንግሊዝ ተነስነሰም ትምህርቲ ፈለገ ህይወት ዝቀሰሙ ወየንቲ ነቲ ጽሑፍን ተንብብዎም እቶም ምንባብ ዘይኽእሉ ወየንቲ ድማ በኣግራሞት እናተመልከቱም ካብቶም ዘንበቡ እናሓተቱም ዝተረድኡ ኣብቶም ወየንቲ ምድንጋጽን ምሽርሻር ወያናይ እምነትን እናተስፋሕፈሐ ከም ዝኸደም ኣብቲ እዋን ዝነበሩ ዓበይቲ ዓዲ የዘንቱ በሃይማኖት ዝተጎልበበ ተንኮል ሃፀይ ዮሐንስ ብበረርቱ ወረቀት ጥራሕ ኣይተወሰነን ኣብ ኣብያተ ክርስቲያናት ትግራይ ህዝቢ ንወየንቲ ክንኸይሕግዝ ብዙሕ ናይ መደናገሪ ፕሮፓጋንዳ ተሰቢኹ እዩ ብዛዕባ መራሕቲ ሃይማኖት ኦርቶዶክስ ኣብ ምድኻም ሓይሊ ወየንቲ ትግራይ ዝነበረ ግደ መልኪቶም ብላታ ሃይለ ማርያም ረዳ ብኸምዚ ስዕብ ይገልጽዎም ኣብ ትግራይ ንሓድነት ተጋሩ ኸፍርሱን ሓይሊ ወያነና ከዳኽሙን ዝጓዩ ዝነበሩ መሳፍንቲ ትግራይን ቤተ ክርስቲያንን እዮም ቤተ ክርስቲያን ካብቲ ብነፈርተ ቢላ ዝበተነቶም ግዝተታትን ውግዘታትን ዝሓዙ ጽሑፋት ብተወሳኺ ኣማይት ኣቕሽትን ፈለስትን ኣዋፊራም ቅቡእ ንጉስና ዝጠለሙ ንህዝብና ከኽፉ ዝተልዓሉ እዮም ምስ ቅቡእ ንጉስና ዝተባኣሰ ውግዝ ይኹን ሓይሊ እግዚአብሔር ምስ ንጉስና እዩ እንተዘየሎ እግዚአብሔር ካብ ሰማይ ሓወ ውሪዱ ከጥፎኩም እዩ እናበሉ ህዝብ የደናግሩ ነይሮም እዚ ተንኮል እዚ ድማ ነቲ ጠንካራ ኣማኒ ክርስትና ሃይማኖት ዝኾነ ህዝቢ ትግራይ ንኽደናገር ብምግባሩ እቲ ደጀን ኮይኑ ዓዲ ዝነበረ ህዝቢ ይኹን ምስ ወያነ ተሰሊፎም ዝቃለሱ ዝነበሩ ጀጋን ወየንቲ ዓብዪ ኣልታዊ ጽዕንቶ ብምፍጣር ሓይሊ ወያነ ንቕድሚት ከይግስግስ ካብ ዘጋጠምዎ ዕንቅፋታት ሓደ እዩ ኢድ ኣእታውነት ግዳማዊ ሓይልን ልዕልነት ኣጽዋርን ምዝመዛ ጉልበቶምን መሬቶምን ምስ ብሔራዊ ወጽዓት ተደሚሩ በደል ዝመረሮም ውጽዓት ሓረስቶት ትግራይ ዓረና ኢሎም ትውይኑ ተዓጢቖምዎ ዝተልዓሉ ሓቦን ጀግንነትን እምበር እዚ ዝበሃል ዘመናዊ ኣጽዋር ኣይነበሮምን እተን ኣብ ትግራይ ነይረን ዝበሃላ ውሕዳትን ድሑራትን ኣጽዋር እውን መብዛሕትአን ኣብ ኢድ እቶም ዓቀይቶትን ኣብቲ ዘመን ተዓጠቕቲ ብረት ወይ ድማ ተኸደንቲ ካኪ ብዝብል ዝፍለጡ ዝነበሩ ሓሻኽሮም እየን
ንሳቶም እውን መብዛሕትኦም እተን ዝተዓጠቑዎን ኣፅዋር ሒዞም ትእዛዝ ሃፀይ ሃይለ ስላሰን ተለኣኽቶምን ዝነበሩ ዓቀይቶት ትግራይን ኣኽቢሮም ኣብ ጎኒ መስፍናዊ ስርዓት ሃይለ ስላሰ ብምስላፍ ነቶም ዝወየኑ ገባራት ኣሕዋቶም እዮም ወጊኦምለን። ወየንቲ ተዓጢቖምዎን ዝነበሩ ኣፅዋር ኣዝየን ውሕዳትን ድሑራትን እንትኾና መብዛሕትኦም ገባራት ወየንቲ ኣብ ኢዶም ዝነበረ መሳርሒ ሕርሻን ከም ጎዘሞ፣ ፋስ፣ ምሳርን ጉራደን እዮም ሒዞም ወፊሮም። ብላታ ሃይለ ማርያም ረዳ ብዛዕባ እቲ ብመዳይ ዕጥቅን ስንቅን ዝነበረ ኩነታት ብኸምዚ ይስዕብ የዘንትዎም። ወያነና ብድሑርን ውሕድን ኣፅዋር ይጀምር እምበር ካብ ውግኣት ኩሓን እንዳ ኢየሱስ መቐለን ብዝማርኽናዮ ጠመናጁ ዳርጋ ንመብዛሕትኦም ወየንትና ኣዕጢቕናዮም ኢና። ትግራይ ሙሉእ ብምሉእ ሓራ ክነውፅእ ኣብ ኣላጅ ምስ በጻሕና ዘካየድናዮም ከበድትን ተደጋገምትን ውግኣት ብዙሕ ጥይት ስለ ዝተኮስና ግን ከቢድ ሕፅረት ጥይት እናጋጠመና ኸደ ካብ ወፃኢ ጥይት ክንገዝእ ወይ ክንልምን እውን ሓሲብና ነርና። ኣብቲ እዋን ግን ትግራይ ብኩሎም ኣንፈታት ብጸላእቲ ስለ ዝተኸበበት ምስ ወፃኢ ዘራኽብ በረ ይነበረናን። በዚ ድማ ሓይልና እናተዳኸመ ኸይዱ መብዛሕትኡ ሰራዊትና እውን ገባር ስለ ዝነበረ ወታደራዊ ጥርናፈ ስለ ዘይፈልጥን ጥይቱን ስንቁን ምስ ወድአ ካብ ዕርዱ እናፈረሰ ናብ ስድርኡ ተመለሰ። በኣንጻሩ እቲ ዓመፅ ገባራት ንምዕፋን ዝወፈረ ሰራዊት መንግስቲ ኣብ ዘመናዊ መሰልጠኒ ወተሃደራዊ ሳይነስ ሆለታ ገነት ብእንግሊዛውያን ዝሰልጠነ እንትትከውን ዝተዓጠቑ ኣፅዋር ድማ መንግስቲ እንግሊዝ ንኻልኣይ ኩናት ዓለም ክትዋግአሉ ዘምፅአቶም ዘመናዊ ፅዋርን ዘመናዊ ታንክታትን እዮም። ነቲ ውግእ ዝመርሑ ኣብ ካልኣይ ኩናት ዓለም ዝተሳተፉን ብዙሕ ናይ ውግእ ኣመራርሓ ልምዲ ዝነበሮም እንግሊዛውያን ወተሃደራዊ መኮንናት ነይሮም። ነቲ ውግእ ዘድልዩ ነገራት ንምቕራብ ይኹን ሓበሬታ ንምርካብ ዘመናዊ ስልክን ቴሌግራምን ይጥቀሙ ነይሮም። ኣብቲ ውግእ ዝተዛብዐ ወተሃደራዊ ሚዛን ክፍጠር ዝገበሮ እዚ ጥራሕ ኣይነበረን። ብጀነራል ኮቶም ዝምራሕ ሓይሊ ኣየር እንግሊዝ ቦምብ ዝንስንሳ ዘመናዊ ነፈርቲ ውግእ ብሓገዝ ተለኣይኸን ብምስታፎን እውን እዩ። ገብሩ ታረቀ ንሓደ መኮነን እንግሊዝ ዝበሎ ጸሪሖም ብኸምዚ ይቐምጥዎም። ብርግፀኝነት ኣነን እቶም ራእስን ማለት እውን ራእሲ ኣበበ ኣረጋይ ነቲ ኩነታት ተዓዚብና ኣብ መደምደምታ ዝበጻሕናሉ ወተሃደራዊ ልኡኽ እንግሊዛዊ ኢትዮጵያ ወይ ድማ ብሪቲሽ ሚሊተሪ ሚሽን ቱ ኢትዮጵያ ብዝብል ስም ዝጽዋዕ ሓይሊ እንግሊዝ ኣብቲ ውግእ እንተዘይሳተፍ ንሰራዊት መንግስቲ እንተዘይሰልጥንን ኣመራርሓ እንተዘይሂብ ነይሩ ሰራዊት ሃፀይ ሃይለ ስላሰ ቅድሚ 20 መስከረም 1936 ዓ.ም ዝነበረ ግዜ ክሽነፍ ነይሩ እዩ ዝብል እዩ። ናይ ብሓቂ ድማ ካብ 10 ክሳብ 20 መስከረም 1936 ዓ.ም ዝነበረ ግዜ ንመንግስቲ ኣዝዩ ዘፍርሕ እዋን እዩ ነይሩ። እዘን ህዝቢ ትግራይ ንምጥፋእ ካብ እንግሊዝ ሓይሊ ኣየር ሮያል ኤር ፎርስ ተለሚነን ዝመፃ ነፈርቲ እንካብቲ ምስ ሰራዊት መንግስቲ ሃይለ ስላሰን ወታደራት እንግሊዝን ወይ ድማ ኣርሚ ኢትዮጵያ ብጅግንነት ዝዋጋእ ዝነበረ ሓይሊ ወየንቲ ብተወሳኺ ቀንዲ ደጀን ወያነ ዝነበረ ህዝቢ ትግራይ ግዳይቲ ግፍዒ ጨፍጫፍ ገይረኖ እየን። ኣብ ከተማ መቐለ ንዕዳጋ ዝተኣከበ ንጹህ ህዝቢ ብዘን ዝተለመና ነፈርቲ ብግፍዕንቲ ጭፍጨፍ ቀንዲ መሰረቱ ወያነ ዝነበሩ ከባቢታት እንደርታን ራያ ዓዘውን እውን ኣብ ዝዋኖም ቦምብ ተነስነሶም። ገባራት እቲ ከባቢ መረበቶም ተቃጸለ። ህፃናትን ኣንስትን ዓዱ ዒላት ኣረጋውያንን ኣብ ገዝኦም እናሃለዉ ብግፍዒ ተጨፍጨፉ። ኣብ ልዕሊ እዚ ብወገን መንግስቲ ዝተሰለፈ ሰራዊት ካብ ሙሉእ ኢትዮጵያ ዝኸተተ እንትትከውን ምስቶም ኣብ ጎኒ መንግስቲ ዝተሰለፉ ዓቀይቶት ትግራይ ዝወፈረ ሓይሊ ትግራይ እውን ብዙሕ እዩ ነይሩ። ስለዚ ወተሃደራዊ ዓቕሚ ወየንቲ ምስ ወተሃደራት መንግስቲ ኢትዮጵያን እንግሊዝን ኣርሚ ኢትዮጵያ ብዝብል ተሰሊፉ ምስ ዝነበረ ሰራዊት ዘይመጣጠን ነይሩ። ብፍላይ ደገፍቲ እቲ መስፍናዊ ስርዓት ዝኾኑ ዓቀይቶት ትግራይን ነፈርቲ ውግእ እንግሊዝን ኣንጻር እቶም ዝዓመፁ ወየንቲ ኣብ ምድኻም ዝለዓለ ተራ ነይሩዎም። ትረኻ ኣብ ዛግዛግ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ። ደራሲ የማነ ገብረ መስቀል፣ ተራኺ ሃይለ ማርያም ገብረ ሕይወት። ትረኻ ኣብ ዛግዛግ